ኣብ ኢደ ስርሓትን ቤት ትምህርቲ ሰውራን ዝረኣይዎ ናይ ህዝባዊ ግንባር ሓርነት ኤርትራ ናይ ርእሰ ምርኮሳ መርኣያ ትካላት፣ ናብ ዓራግ ሓደ ካብቲ ዓብዪ ዛንታ ዝተሰርሓሉን ህዝባዊ ግንባር ሓርነት ኤርትራ ማእከል ወተሃደራዊ መሰልጠኒ ገይርዎ ዝነበረ ቦታን ክበጽሑ ኣብኡ በጺሖም ኣለዉ። እቲ ዓቢ ዛንታ ይቕጽል። ጽቡቕ ኣጋጣሚ ኮይኑ ኣብቲ ቦታ ምስ በጻሕና፣ ኣጋይሽ ክቕበሉን ነታ ኣብ ዓራግ ዘላ መባእታ ቤት ትምህርቲ ናይ መዕጸዊ ስነ ስርዓት ክሳተፉን ዝመጹ ተቐማጦ ዓራግ፣ ከምቲ ኣብ እዋን ሰውራ ንተጋዳላይ ዝነበሮም ፍቕሪ ዘዘኻኽር ምስናይ ናፍቖቱ ድሙቕ ኣቀባብላ ገይሮምልና። ምስጢር ሓድነት ህዝቢ ኤርትራ እዚ እዩ። እቶም ኣጋይሽን እቶም ደቂ ዓድን ብሓንሳብ ክጸናበሩ ግዜ ኣይወሰደን። እዚ ንዓና ቀሊል ዝመስል፣ ንኻልኦት ህዝብታት ግን ሃረር ዝብልዎ ህያብ ናይቲ ዓቢ ዛንታ እዩ። ህዝባዊ ሓይልታት ሓርነት ኤርትራ ኣብ መጀመርያ 1970ታት ካብ ተጋድሎ ሓርነት ኤርትራ ብኣጻብዕ ዝቑጸሩ ተጋደልቲ ሒዙ ምስ ተፈልየ ንእለቱ እዩ ክስስን ጀሚሩ። ክሳብ ኣጋ መወዳእታ 1974 ኣብ ዝነበረ ውሑድ ዓመታት፣ እቲ ውድብ ምስ ክፍልታቱ ኣስታት 800 ተጋደልቲ ነይሮሞ። ኣብ ሓምለ 1975 ኣወዳድብኡ ናብ ቦጦሎኒ ክብ ክብል ከሎ፣ ኣብ ሓምለ 1978 ድማ ነቲ ናብ 8000 ሰሲኑ ዝነበረ ብዝሒ ኣባላቱ ብብርጌዳት ደረጃ ኣብ ምውዳብ በጺሑ። ህዝባዊ ዕላምኡ ከይሰሓተ፣ ነቲ ዘንቀሎ መስመር ከይበታተኸ ሳላ ዝተጓዕዘ፣ ህዝባዊ ግንባር ሓርነት ኤርትራ ኣብ ውሽጢ 10 ዓመት ዘይመልእ ግዜ ዓሞሸሻዊ ውድብ ክኸውን ዝበቕዐ። ንህዝባዊ ግንባር ሓርነት ኤርትራ ብዓቐን ጥራይ ዘይኮነ፣ ብዓይነት ብ10ን ልዕሊኡን ክራባሕ ዘኽእሎ ሓደ ካብቲ ምስጢር እቲ ንኣባላቱ ዝህቦ ብቑዕ ታዕሊም ወይ ስልጠና እዩ። እቲ ካብ ኩሉ ኩርናዓት ኤርትራን ዓለምን ናብ ህዝባዊ ግንባር ሓርነት ኤርትራ ዝስለፍ ዝነበረ መንእሰይ፣ ንኹሉ ናይቲ ውድብ መትከላትን ክብርታትን ተረዲኡን ተቐቢሉን፣ ክሳብ ዕለተ መስዋእቱን ኪንኡን ከም ስንቂ ኣብ ኣእምርኡ ኣስፊርዎ ዝኸይድ ንቕሓት ኣብ ክፍሊ ታዕሊም እዩ ዝቐስሞ ነይሩ። ህዝባዊ ግንባር ሓርነት ኤርትራ ንኣሃዱ ታዕሊም ብክፍሊ ደረጃ ዘቖሞ ቀዳማይ ትካል ክኸውን ድማ መጎታዊ ይገብሮ። መንእሰያት ናጽነት ካብቲ ህዝባዊ ግንባር ሓርነት ኤርትራ ዝወደቦን ዘማእዘኖን ዓቢ ሃገራዊ ዛንታ ተመክሮ ክቐስሙን ክቕጽልዎን እዮም ነዚ ሰፈር ዓቢ ዛንታ ዝኾነ ግንባራትን ደጀንን ብዓይኖም ዝርእይዎ ዘለዉ። ካብቲ በጺሖሞ ዘለዉ በሪኽ ደረጃ ርድኢት እናተበገሱ ድማ ይገልጽዎ። ቋንቋኦም ዝድርበ የብሉን። ሎሚ እውን እዛ ሃገር ሰብ ከም ዘለዋ እዞም መንእሰያት ጭብጢ እዮም። ኣብ ማእከል እቲ ዓቢ ሩባ ዓራግ ኮፍ ኢሎም፣ ነቲ ቦታን ታሪኹን ማእከል ብምግባር፣ ምስታ ድሕሪ ናጽነት መዲንኦም ዝኾነት ሳዋን ሃገራዊ ኣገልግሎትን ብምትእስሳር፣ ነቲ ናይ ቅድምን ድሕርን ናጽነት ኣገልግሎታት እናራኸቡን ነንሓድሕዱ እናተኣሳሰሩን ነዊሕ ኣዕሊሎም። ብዛዕባ ሃገራዊ ኣገልግሎት ክንዛረብ እንተ ደኣ ኮይና፣ መጀመርያ ማለት እዩ፣ ሓደ ሃገር እቲ ናቱ ረብሓታት ክሕልዎ እንተ ደኣ ኮይኑ፣ እቲ ናቱ ዕላማታት ከኣ ክወቕዖ እንተ ደኣ ኮይኑ፣ እቲ ናቱ ራኢ እውን ብግብሪ ክበጽሖ እንተ ደኣ ኮይኑ፣ ህላወ ናይ ሓደ ድልዱል ሰራዊት ወሳኒ እዩ ማለት እዩ። ብዘይ ሓደ ድልዱል ሰራዊት ከይሃነጸ ሓደ ሃገር ረብሓታቱ ክከላኸልን ኣብቲ ዝወጠኖ ክበጽሕን ዝከኣል ኣይኮነን ማለት እዩ። ናይ ቅድሚ ናጽነት ዝነበረ ተመክሮ እንተ ደኣ ርኢናዮ፣ ቅድሚ 1961 ኣብ ዝነበረ ግዜያት፣ ህዝቢ ኤርትራ ናጽነት ንምውጻእ ጠለባት ኣቕሪቡ እዩ። ድልዱል ዝኾነ ሃገራዊ ሰራዊት ክሃንጽ ስለ ዘይከኣለ ግን፣ እቲ ናቱ ሕቶታት መልሲ ኣይረኸበን ነይሩ ማለት እዩ። ኣብ ዝቐጸለ ዓመታት ግን፣ ብፍላይ ኣብቲ ናይ ህዝባዊ ግንባር ታሪኽ ኣቲና ክንዛረብ፣ ሓደ ድልዱል ዝኾነ ህዝባዊ ሰራዊት ኣብዚ ሕጂ ዘለናዮ ቦታ ክዕልም ስለ ዝኸኣለ፣ እዚ ሰራዊት እዚ ኸኣ ንሕቶ ናይ ናጽነት ናይ ህዝቢ ኤርትራ ክምልሶ በቒዑ እዩ ማለት እዩ። ሕጂ ካብዚ እንታይ ኢና ንርዳእ? ድልዱል ዝኾነ ሃገራዊ ሰራዊት ወይ ከኣ ህዝባዊ ሰራዊት ኣገዳሲ መሳርሒ ወይ ከኣ መከላኸሊ ናይ ሃገራዊ ረብሓ ወይ ከኣ መረጋገጺ ሃገራዊ ረብሓ ምዃኑ ኢና ንርዳእ ማለት እዩ። ድሕሪ ናጽነት ከኣ እቲ ሃገራዊ ኣገልግሎት ካብቶም ቀዳሞት ኣዋጃት ናይ መንግስቲ ኤርትራ እዩ። ኣብ 1994 ተኣዊጁ። እዚ ኸኣ ልክዕ ከምቲ ናይ ቅድሚ ናጽነት ዝነበሮ እቲ ሰራዊት ህዝባዊ ንምግባሩ ንኹሉ ህዝቢ ኤርትራ ብዘይ ኣፈላላይ ብሄርን ጾታን ሃገራዊ ኣገልግሎት ናይ ምፍጻም ግዴታ ከም ዘለዎ ተኣዊጁ፣ እቲ ቦታ ኸኣ ሳዋ ክኸውን ተመሪጹ ማለት እዩ። ሕጂ እዚ እንታይ ኢና ንርኢ? ምግዓዝ ናይ ቦታ እምበር እቲ መትከል ተመሳሳሊ እዩ ማለት እዩ። እቲ ቦታ ግን ተቐይሩ ማለት እዩ። ኣብዚ ቦታ እዚ ቅድሚ ናጽነት ነቶም ካብ ዝተፈላለየ ቦታታት ዝመጹ መንእሰያት ናይ ኤርትራ እቲ ምስሊ ናይ መጻኢት ኤርትራ ኣብዚ ቦታ እዚ ኮይኖም እናተዓለሙ እዮም ዝርእይዋ ዝነበሩ፣ ከም ታሪኽ ዝመሃሮ ማለት እዩ። ኣካሎም ጥራይ ዘይኮነ ዋላ ኣእምሮኦም እውን ኣብዚ ቦታ እዚ ኮይኖም እቲ ሃገራዊ ስነ ኣእምሮ ዝበሃል ኣብዚ ቦታ እዚ ኮይንካ በቶም ሽዑ ዝነበሩ ዓለምቲ ማለት እዩ ይወሃብ ነይሩ ማለት እዩ። ድሕሪ ናጽነት ተመሳሳሊ ማለት እዩ። ኣብ ሳዋ ከይዶም እቶም ካብ ዝተፈላለየ ኩርናዓት ናይዛ ሃገር ናብ ሳዋ ብምኻድ እቶም ኤርትራውያን እቶም ትሽዓተ ብሄራት ኣብ ሳዋ ብምዕላብ ከኣ ንሳቶም ሓደ ዝኾኑሉ ሓደ ዝኾነ ወይ ከኣ ሓባራዊ ዝኾነ ሃገራዊ ስነ ኣእምሮ ዝሃንጹሉ ቦታ ከኣ እቲ ሳዋ ተማሂዙ ማለት እዩ። ብዛዕባ እዚ መደበር ታዕሊም ዓራግ ንብሎ ዘለና ብሓጺሩ ምስ ናይ ሃገራዊ ኣገልግሎት ከነዛምዶ እንድሕር ኮይንና፣ ታሪኽ ኤርትራስ ታሪኽ መንእሰያት እዩ። ምኽንያቱ ሃገር ኣብ እንግድዓ ናይ መንእሰያት ስለ ትርከብ ማለት እዩ። ድሕሪ ናጽነት 94 ሃገራዊ ኣገልግሎት ምስ ተኣወጀ መንእሰያት ብፖለቲካውን ወተሃደራውን ታዕሊማት ይወስዱ ነይሮም። በቶም ወለዶ ናይ ሰውራ ዝነበሩ ከኣኒ ዝኣክል ክብርታት ተዋሂቦም። ከም ናቱ ግብረ መልሲ ድማኒ ኣብቲ ዝነበረ ወራራት ንኣብነት 98 እንድሕር ወሲድና ኣወዳቶም ኣዋልዶም ብዘይ ኣፈላላይ ብሙሉኣተን ብሄራት ሓቢሮም ናብ ውግእ ኣትዮም ብጅግንነት ከኣ ተሳቲፎም ማለት እዩ። أولا بكل حاجة ለርኢኮን ግልታጌቱ ሰውረ ጀብሀ ሸዕብየት ክልኤ ዐባየ ሓጀት ዲብ ሳሕል ሐድጋ ሐቴ እሊ ኩሉ ንርኢ ለዐል ሰዋትር ሳሕል ረክብናሁ በለት። እሊ ሰዋትር እሊ ሰውረት ሚ ትመስል ክምሰል ዐለት ሳሕል ጋይስ ዐለ አሽቃል ፍዕል ርኢናሁ በለት። ኣብዚ ክንገብሮ ዝቐነና ዑደት ናይ ሳሕል ህዝባዊ ግንባር ሓርነት ኤርትራ ዝሰርሐን ክልተ ዓበይቲ ነገራት ኣገሪመናኒ። እቲ ኣብ ግንባራት ሃኒጽዎ ዝነበረ መዛግብን እቲ ኣብ ህዝቢ ሳሕል ዘስረጾ ንቕሓትን። እዛ ሎሚ ኮፍ ኢልናያ ዘሎና ቦታ ኣብ ግዜ ገድሊ ታዕሊም ዝካየደላ ዝነበረ ቦታ ዓራግ እያ። እቲ ናይ እዋን ቃልሲ መንእሰይ ብታዕሊም ሓሊፉ እዩ ናብቲ ናይቲ ውድብ ንጥፈታት ዝጽንበር ነይሩ። ኣብዚ መደበር ታዕሊም ዝተፈላለየ ድሕሪ ባይታ ዘለዎም ሰባት ዝጽንበሩ ነይሮም። ካብዚ ክወጹ ከለዉ ግና ከም ደቂ ሓንቲ ማህጸን ኮይኖም እዮም ዝውዝዑ ነይሮም። ሎሚ እንተርኢና ድማ ኣብ ሳዋ ከምኡ እዩ ዝግበር ዘሎ። እዚ ድማ ብቕዓት ናይቲ ውድብ ዘርኢ ኣሰራርሓ እዩ። መንግስቲ ኤርትራ ስርሑ ዘይርስዕን ዘይዝንግዕን መንግስቲ እዩ። ኣርሒቑ ዝጥምት ኣዒንቲ ዘጥረየ መንግስቲ እዩ። ሳዋ እንተዘይትምስረት ነዚ ዝሓለፈ ዓመታት ዝሰገርናዮ ፈታኒ እዋን ምሰገርናዮ ዶ? እዚ ብሳዋ ዝተመልመለ መንእሰይ እንተዘይነብር እቲ ካብ ወያነ ዝተኸፍተልና ወራራት ምተመከተ ዶ? ልኡላውነትና ከይተደፍረ ከም ሃገርን ህዝብን ከቢርና ክንወጽእ ዝኸኣልና ሳላ ሳዋ ዘይኮነን። ሰላምና ይሓዱን። ሰበት እሊ እብ ሳዋ ሓልፋ ሻብ ብዙሕ ሽቁል ምን ሕኩመት ወያነ መጽኤና ሕሩባት እብ ሰበት ናቶም ቱ ባጥራ። ደውላትና ሕርያትና ይትቀረበት፣ ስያዳትና እተከም ዝበሉ። ሃገር ኣብ ኲናት ጥራይ እንተላ ዲና ሰራዊት ክምልመሉ ደለዎም? እንታይ ደኣ ኣብ ህንጸት ሃገር ከኣ? እቲ ዝኸበደ ድሕሪ ናጽነት ዝመጽእ ነገር እንታይ እዩ? ህንጸት ሃገር ማለት እዩ። ማለት ከም ነቲ ዓንዩ ዝነበረ ትሕተ ቅርጺ ንምትዕርራይ፣ ንኣብነት ናይ መጓዓዝያ ጽርግያታት ድዩ፣ ሕክምናታት ድዩ፣ ቤት ትምህርትታት ምህናጽ ማለት እዩ። ከም ውጽኢት ናይዚ ከኣ ብ1994 እንታይ ንርኢ ማለት እዩ? ምምስራት ሃገራዊ ኣገልግሎት ኣብ ሳዋ ይመጽእ ማለት እዩ። ካልእ ቦታ፣ ካልእ ሳዋ ከም ምንታይ ከኣ ክንሪኣ ንኽእል? ከም ቦታ ሓድነት ማለት እዩ። ወይ ከኣ መምጽኢ ሃገራውነት ወይ ከኣ መመንጨዊ ሃገራውነት ማለት እዩ። እዚ ሳሕል ዝበሃል ቦታ ከም ቦታ ምስ ካልኦት ኣፍሪቃውያን ሃገራት፣ ምስ 13 ሃገራት ኢና ንማቐሎ። ክንድዚ ኣብዚ ቦታ እዚ ዝረኣናዮ ቁም ነገር ዘለዎ ሳሕል ግን ኣብ ካልእ ሃገር ናይ ኣፍሪቃ የለን ማለት እዩ። ስለምንታይ እዚ ነቲ ንሕና ንምክሓሉ ሕጂ ኣብዛ ዘላ ኤርትራ ከምዚ ንኽትከውን ዝገበረ ሰውራ ስለ ዝዓቀበ እዩ ማለት እዩ። ኣብ ሰውራ ከምቲ ኩላትና ንፈልጦ ሱር በተኻዊ ወይ ድማ መሰረታዊ ለውጢ ንምምጻእ እዩ ዝሰርሕ። ኣብ ዝተናውሐ እዋን ከኣ እዩ ነቲ ስራሕቲ ዝሰርሖ። ካብኡ ሓሊፉ እቲ ኣብ ደጀን ተሰሪሑ ንብሎ ናይ ሰውራ ስራሕ ድማ ነቲ ህዝቢ ካብ እቲ ዝነበረ ስትራክቸር ወይ ድማ ኣቃውማ ናይቲ ህዝቢ ብመሰረቱ ለዊጥዎ እዩ። ስለዚ ክሳብ ክንድዚ ሓይሊ ዘለዎ ናይ ሰውራ ስራሕ እዩ ተሰሪሑ ኣብ ኤርትራ ክንብል ንኽእል ኢና። ኤርትራዊ ሃገራዊ መንነት ካብቶም ቀንዲ ኣዕኑድ ናይ ሰውራ እዩ፣ ናይ ህላዌና እዩ። ንኤርትራዊ ሃገራዊ መንነት ድማ ዓንዲ ሕቖ ዝኾነ ኤርትራዊ ሃገራዊ ባህሊ እዩ። ስለዚ እቲ ኤርትራዊ ሃገራዊ ባህሊ እንታይ እቲ ቀንዲ ቁም ነገሩ ከም ባህሊ ክሰርጽ ዘለዎ ጠባያት እዩ ኩስኩስ። ኣገልግሎት ማለት ኣነ ከም ዝርድኣኒ ሓቢርካ ምኽታት፣ ሓቢርካ ምዕያይ፣ ሓቢርካ ምስራሕ እዩ ኮይኑ ዝርድኣኒ ማለት እዩ። እዚ ኸኣ ካብቲ ባህሊ ናይ ሕብረተሰብና ዝብገስ ኮይኑ ይስምዓኒ። ስለዚ ሃገራዊ ኣገልግሎት ወይ ኣገልግሎት ማለት እዩ ኣብ ኤርትራ ባህሊ እዩ። ኣካል ባህልና ኮይኑ ሰሪጹ እዩ። ስለዚ ነቲ ዘለና ዓቕሚ ሰብ ብዝግባእ ክንጥቀመሉ እንተኾይና ከነፍሮ ክንክእል ኣለና፣ ከነጓሳጉሶ ክንክእል ኣለና። ሕብረተሰብና ብድንቁርና ከይሳቐ መምሃራን ክኸቱ ክኽእሉ ኣለዎም ኣብቲ ናይ ትምህርቲ መዋቕር። ሕብረተሰብና ብሕማም ከይሳቐ ሓካይም ክኸቱ ክኽእሉ ኣለዎም፣ ብሓባር ማለት እዩ። ከምኡ እውን ናይ ዝተፈላለየ ማሕበራዊ ኣገልግሎታት ጸገማት ከይህሉ፣ ናይ ትሕተ ቅርጺ ጸገማት ከይህሉ ብሓባር ክውፈር ክኽእል ኣለዎ ማለት እዩ። እዚ እቲ ትርጉም ናይ ሃገራዊ ኣገልግሎት ኮይኑ ዝስምዓና። ኣወል ትማጻም ሌና ታሪክ እብ ጉበቱ መረ ወልሕብ ንትባአነ ፈለቱ። ካልአይ ታዕሊም እምብል እንደሌና ታዕሊም ሊአለቡ ደውለት ይትነፈዕ። ኣብዚ ቦታ ታሪኽ ብምብጽሐይ ሓበን ይስምዓኒ። ኣብ ምምልማል መንእሰያት ዘይትግደስ ሃገር፣ ሃገር ክትበሃል ኣዝዩ ኣሸጋሪ እዩ። ብግቡእ ዘይተሃንጸ ሃገራዊ ሰራዊት ዘይብላ ሃገር መደባታ ከተተግብር ኣይትኽእልን እያ። ጽኑዕ ዋልታ ዝኾነ ሰራዊት ዘለዋ ሃገር ትፍራህን ትኽበርን። እቲ ኣብዚ ዘለናዮ ቦታ ዝተኻየደ ታዕሊም ናጽነት ኣምጺኡ። እታ ኣብ ናጽነት ዝተሃንጸት ሳዋ ድማ ንዓና መልሚላ። ሳዋ ካብዚ ናይ ቃልሲ ቦታ እያ ተወሊዳ። ሳዋ ትሽዓቴና ብሄራት ኩሉ ፍልልያትና ሓጺብና ኤሪትራውያን ጥራይ ኮይንና ከም እንነብር ትገብር ዘላ ታሪኻዊት ቦታ እያ። እዚ ኣብ ሳዋ ዝካየድ ዘሎ ንሓድሕድና ዘፋቕር ኣገባብ ካብዚ ዘለናዮ ቦታ ብእተቐስመ ተመክሮ እዩ ተበጺሑ። ንሕና እዞም ሎሚ ኣብ ናጽነት ንዓቢ ዘሎና መንእሰያት ሃገር ምእንቲ ክትህልወና ትማሊ ኣብዚ ዘለናዮ ቦታ እዩ ተሰሪሑ። ሃገር ክትህሉ ሃገራዊ መንነት ዝስምዖም ዜጋታት ክህነጹ ኣለዎም። እቶም ትማሊ ዝተበጀዉ ጀጋኑ ንዓና ክብሉ ህይወቶም ከም ዝሃቡ፣ ንሕና ድማ ነቲ ዝገደፉልና ሕድሪ ተቐቢልና ኣብ ዝብጻሕ ከነብጽሖ እዚ ዘለናዮ ቦታ የዘኻኽረና ኣሎ። ኣወፍ ገርበል ለጊስኮ ጊስበል ዝያድ ገለሽ ቀግላ ምና ላሸቂ ለዓልኮ ኣልዓል በህለቱ ኣዘከሬን ልኣርድ። ሓደ ሰብሲ ውልቃዊ ብቕዓት ጥራይ ደይኮነ ወይ ከዓ ውልቃዊ ተኣማማንነት ጥራይ ደይኮነ ብድሕሪኡ ንነብሱ ምስ በቕዐ ብሃገር ደረጃ ክሓስብ፣ ሓደ ዓይነት ዕላማ ንኽህልዎ፣ እታ ዕላማስ ንምትግባርስ ብሓደ መንገዲ ንኽህልዎ ኢሉ ዝተመርጸት ቦታ እያ ዝብላ ማለት። ስለዚ እዞም መንእሰያት እዚኦም ካብ ዝተፈላለየ ቦታታት፣ ካብ ከበሳን ካብ መታሕትን ዝመጸና ንሓደ ምዕባለ በብዝተፈላለየ ኣጠማምታ ንጥምቶ ንኸውን። እቲ ናትካ ምዕባለ፣ እቲ ናትካ ደረጃ ትምህርቲ ይኹን እቲ ናትካ ብቕዓትሲ ንሃገር ከመይ ጌርካ ትጠቕሞ ወይ ከዓ ኣብ ሃገር ከመይ ጌርካ ተውዕሎ፣ ነዚ እዩ ሳዋ ተሃኒጻ እየ ዝብል። ስጋዕ ሕጂ ከዓ ስቲል ከዓ ተተግብሮ ኣላ ማለት እዩ። ኮይስ፣ ኣነ ኣወል እግላ ጀሀት እሎም ሀይአት ተድሪብ ናይ ሳዋ እሊ በርናምጅ ለነዘመው እግል ሐምዶም እፈቴ። ምኑ እንደ አትሌኮ ለገብአት ሓጀት ክም መግለ እምብልዓነ ታሪክ፣ ዲብ ታሪክ ደረስናሁ፣ ኩሎም ለሸባብ ዲብ ለትፈናተ ለልትሀየብ ድራሳት እሊ ታሪክ እሊ ለአሙሩ እለ አካናት እሊ ምን ልትጋየስ ዲቡ ክም ዐለ። ላኪን እለ ፍርሰት እለ እንደ ነዘመው ነዞም ነዚ ዑደት ዝወደቡ ብልቢ እየ ዘመስግኖም። ኣብቲ ዝተምሃርናዮ ታሪኽ፣ እዚ ንበጽሖ ዘለና ቦታታት እንታይ ቁም ነገር ከም ዝተሰርሐ ንፈልጦ ኢና። ብዓይንና ክንሪኦ ምኽኣልና ኸዓ ዓቢ ጸጋ እዩ። ኣብ ኩሉ እቲ ዝበጻሕናዮ ቦታታት ነብስና ኣብኡ እናእቶና ኢና ክንርድኦ ክኢልና። ህዝባዊ ግንባር ኣብ ንቕሓት ዝነበሮ ኣጠማምታ ዓቢ ምንባሩ እዚ ቦታ ዓቢ ምስክር እዩ። እቶም ንህዝባዊ ግንባር ዝመስረቱ ኣባላት ቅድሚ ካብ ተጋድሎ ሓርነት ኤርትራ ምፍላዮም ሓሲቦምን እንታይ ከም ዝገብሩ ፈሊጦምን ብቕኑዕ ዕላማ ከም ዝነቐሉ እዩ ዝርድኣኒ። እቲ ንጹር ራእዩ ኣብ ዓወት ኣብጺሕዎም፣ ክሳዕ ሕጂ ድማ ደው ኣቢልዎም ዘሎ። ሓንቲ ሃገር ብዝተፈላለየ ኣገባባት ናጽነት ክትረክብ ትኽእል እያ። ናይ ኤርትራ ናጽነት ግና ኣዝዩ ፍሉይ እዩ። ከቢድ ዋጋ እዩ ተኸፊልዎ። ናጽነት ኣምጽኤ ኢሉ ህዝባዊ ግንባር ኣይዘንግዐን። ነዊሕ መገዲ ይጽበዮ ከም ዝነበረ ፈሊጡን ተዳልዩን እዩ ተበጊሱ። እቲ ድሕሪ ናጽነት ዘጋጠመና ወራራት ንኽንብድህን ተዓዊትና ንኽንወጽእን ዘኽኣለና ዓቢ ጥበብ ንባዕሉ፣ እቲ ኣርሒቕካ ናይ ምጥማት ተመክሮ ዘለዎ ህዝባዊ ግንባር እዩ ተዳልዩሉ ጸኒሑ። ከምዚ እንተዘይገብር ድማ ልኡላውነትናን ናጽነትናን ትርጉም ኣይምሃለዎን። ለሕርየት ሐቆ መጽአት ግራሁመ ከማን መትሀማል ሀለ። አዜ እግለ ገብአት ሓጀት ዱሉይ እንደ ጸንሐከ፣ ቀደም ጸንሐከ ምን ገብእ እቱ እግል ተዐረ ለትቀድር ኢኮን፣ ምን ግረ እንደ ተረፍከ ምን ግረ፣ አዜ ሕና እሊ ለወቅት ለሀይ ሐቆ ሕርየት ለአዜ ዲብ እሊ እብሎም ሸባብ እሎም ለዳፈዕናሁ ወራራት ሕርየት መጽአት እንደ እንበ እግለ ለዐለው ምን እንሳሬሕ ወሓርያም ምን ኢነአዳሌ እግል ንውደዩ ኢቀደርነ። ከሐቆ እሉ እግል ንውደ ምን ኢእንቀድር ሄኒ ለሕርየት ናይነ መዕነት ይዐለት ለበለት። ለስያደት ሐቆ ኢተዐቀበት ለሕርየት ይህሌት። መራር ለኢጥዓሞ ብርድት ኢረኩብ ልብሎ። ክሰበት እሊ፣ ያዕኒ እግል ኩሉ እግል ንዳለ ሀለና። ለተዓሚር እቲ ብሽግር ዝሓለፈ ዝያዳ ንራህዋ የስተማቕር ከም ዝበሃል፣ ልምዓት በብቑሩብ እዩ ዝመጽእ። ልዕሊ ኩሉ ንሕና ክንምሃርን ንኹሉ ድሉዋት ክንከውንን ይግባእ። ክንዝንግዕ የብልናን። እቲ ብደገ ኮይኑ ዘማዕዱ ወትሩ ጌጋታት ጥራይ እዩ ክኣሪ ዝውዕል። እቶም ንሕድሪ ጀጋኑ ክንጸውር ቃል ንኣቱ ዘለና ግና፣ ኣብቲ መድረኽ ዘሰክመና ዘሎ ሓላፍነት ጥራይ ብምትኳር ብግብሪ ክንትርጉሞ ይግባእ። እግል ክሊና ለመስኡልየት ለትታኬና ለህሌት፣ ያዕኒ እብ ዐመል እግል ነአርእያ ለአስትህል። ሃገራዊ ኣገልግሎት ሲ እቲ ዝዓበየ ፖለቲካል ሌጋሲ ናይ ህዝባዊ ግንባር እዩ። ምኽንያቱ ህዝባዊ ግንባር እቲ ቀንዲ ናቱ ኣምር እንታይ ነይሩ? እቲ ወሳኒ ግደ ሰብ እዩ ዝብል ነይሩ። ሕጂ ኣብ ኤርትራ ብዙሕ ጸጋታት ክህሉ ይኽእል እዩ፣ ወርቂ ክህሉ ይኽእል እዩ፣ ባሕሪ ክህሉ ይኽእል እዩ፣ ዝተፈላለየ ነገር ማለት እዩ። ግን ኣብ ሰብ ስለ ዝኣመነ፣ ንሰብ ስለ ዘንቅሐ፣ ንሰብ ስለ ዝመልመለን ንሰብ ስለ ዝኣለየን እዩ እቲ ውድብ ተዓዊቱ። ስለዚ ብቑዕ ሰብ ምህላው ማለት ኣብ ኤርትራ ብቕዓት ኤርትራ ምህላው ማለት እዩ ኩሉ ግዜ። ስለዚ እቲ ዝበለጸ ፖለቲካዊ ባህሊ ወይ ከዓ እቲ ዝበለጸ ሰረተ እምነት ናይ ህዝባዊ ግንባር ምህላው ናይ ሃገራዊ ኣገልግሎት እዩ። ኣብዚ ሕጂ ዝኾነ ኤርትራዊ ሕቶ ዘለዎ ኣይመስለንን። ሕቶ እንተ ደኣ ሃልይዎ ኮይኑ ከዓ ወይ ኣብቲ መስመር ዘየለ እዩ ወይ ከዓ ነቲ ህዝብን ሓድነቱን ንምብታን ዝብገስ ኣካል እዩ ማለት እዩ። ሕጂ ናተይ ሓሳብ እንታይ እዩ እቲ ቀንዲ ከምፅኦ ደልየ ዘለኹ፣ ኣብ ዝሓለፈ 20 ናይ መኸተ እዋናት ብተደጋጋሚ ብዝተፈላለዩ ጉጅለታት ብውድቡን ደይውድቡን መልክዕ ጸለመ ክጎንፎ ዝጸንሐ ዛዕባስ እንታይ እዩ ኣብ ኤርትራ? ዛዕባ ናይ ሃገራዊ ኣገልግሎት እዩ። ንሃገራዊ ኣገልግሎት ምስ ጊላነት ዝተኣስሩ ኣካላት ኣለዉ። ንሃገራዊ ኣገልግሎት ምስ ምጥፋእኒ ምልማስ መንእሰያት ዝተኣስሩ ኣካላት ኣለዉ። ግን ንሱ ድዩ እቲ ሓቂ ኣብ ንብለሉ እዋን ግን ኣይኮነን። ምኽንያቱ ንሕና ዳይሬክት ውፅኢት ናይ ሃገራዊ ኣገልግሎት ኢና። ብኣካዳሚ በሲልና፣ ብቴክኒካል ወይ ከዓ ብክእለት በሲልና፣ ህዝባውነትና እውን ዓብዩ ማለት እዩ። ሳላ ህዝባዊ ግንባር ወይ ከዓ ሳላ እቲ ሃገራዊ ኣገልግሎት። እቶም ብምዱብ መልክዕ ንኸምኡ ዓይነት ስራሕ ዝተሓዙ ኣካላት ሕጂ ሰለስተ ወይ ክልተ መደባት ኣለዎም። ቀዳማይ፣ ኣብ መንጎ እቲ ቀዳማይ ወለዶ ናይ ህዝባዊ ግንባርን ኣብ መንጎ እቶም ድሕሪኡ ዝስዕቡ ወለዶታትን ዝህሉ መለጋግቦ ንምብታን እዩ እቲ ናቶም ቀንዲ ዕላማ። ካልኣይ ነገር ከዓ ንኤርትራ ኣብዚ ኣዝዩ ተሃዋሲ ዞባ ምዃ ኣብ ቀርኒ ኣፍሪቃ ሓደ ትርኑዕ ጸጥታዊ ኣካል ወይ ከዓ ትርኑዕ ምክልኻል ንኸይህልዋ ምስራሕ እዩ ኩሉ ግዜ። ሳልሳይ ነገር ከዓ ኣብ ኤርትራ ሲ ብዛዕባ መጻኢ ዝሓስቡ፣ ህዝባውነት ዘለዎም፣ ሃገራውነት ዘለዎም መንእሰያት ንኸይህልዉ ወይ ከዓ ሓላፍነት ዝስከሙ መንእሰያት ሲ ንኸይህልዉ ንምስራሕ እዩ እቲ ናቶም ቀንዲ ካምፔን። ሕጂ ብተደጋጋሚ ሃገራዊ ኣገልግሎት ከምዚ እዩ፣ ሃገራዊ ኣገልግሎት ከምዚ እዩ ይበሃል እዩ። ብግብሪ ግን ኤርትራ ካብ ዘመስከረቶ ወይ ከዓ እቲ ውድብ ካብ ዘመስክሮ ዝዓበየ ዓወት እንተ ወላ ብስነ ፍልጠት እንተገምጊምናዮ ሲ ምህላው ሃገራዊ ኣገልግሎት እዩ። ኤርትራ ጸኒሓ፣ እቶም ኣብታ ዓዲ ዝርከቡ ሰባት ከዓ ናይ ብሓቂ ብንቕሓትን ብተመክሮን በሲሎም ክንብል ንኽእል ማለት እዩ። እቲ ብዚ ዝሓለፈ ሰብሲ እንታይ ዓይነት መዐቀኒ ናይ ደረጃ ናይ ተጻዋርነት እንተ ዝሕተት እንታይ ኢለ ምመለስኩ ይብለና ነይሩ። ባውንድሪ እቲ ጫፍ ዝበሃል ናይ ምጽዋር ነገርሲ ኣለዎ ዶ መለክዒ? ንሕና ሕጅስ ምለካዕናዮ ዶ? ኣብቲ ግዜ እቲ ማለት እዩ። ኣብዚ ግዜ ዘለና መንእሰያት ከኣኒ ኣብ ሰላም፣ ኣብ ነጻ ንመሃረሉ መድረኽ፣ ኣብ ዝሓሸ ዕድላት ንረኽበሉ ክነስና፣ ናና ናይ ተጻዋርነት ደረጃ ግን ከመይ ኢልና ገምጊምና ንፈልጥ ዶ ንነብስና? ንሕናስ ተጻወርቲ ዲና? ቀለልቲ ነገራት ድዮም ቆጭቆጭ ኣቢሎም ሃጽ ደብሉና ወይስ እዚ ከም ሓደ መበገሲ ንምውሳድ ኣነ ተጻዋሪት እየ፣ ብጻየይ ተጻዋሪ እዩ ንብል ዶ? ክቱር ደረጃ ተጻዋርነት ዝነበሮ ሰብ በዚ ዝሓለፈ እዩ፣ በዚ ደረጃ ዝሓለፈ እዩ፣ ኣብዚ ተዓሊሙ ደሓር ከይዱ ሃገር ዘምጸ እዩ። ገለ ደረጃ ተጻዋርነት ክንጽመም ከም ዘለና ንፈልጥ ሰባት ኢና። ስለዚ ከም ውጽኢት ናይ ሃገራዊ ኣገልግሎት ኣባላት መጠን ከኒ ንሕና ጥራይ ደይኮነ ኩሉ መንእሰይ ከኒ ከመይ ዓይነት ናይ ተጻዋርነት ደረጃ እዩ ደለና? ዳርጋ ነቲ ደጀን ቦታሲ ከም ኢንዳስትሪያል ፓርክ ኢልና ገምጊምናዮ ኢና። ኢንዳስትሪ ሰውራ ዲኸ ነይሩ ክሳብ ንብል ኮይንና ኢና። ኣብኡ ሓንቲ ኣይኮነን ዶ ከም በዓል ባባ ጆን ትምህርቲ ወዲኦም መጺኦም ነቲ ቦታ ክስታይ ዝሰርሕሉ፣ ድጋደልሉ፣ ዝቃለስሉ ዝነበሩሲ፣ ኣነ እንታይ ድብል መደምደምታ እየ በጺሐ፣ ማንም ተጋዳላይሲ ኩሉስ እንታይ እዩ ነይሩ? ኩሉ ተጋዳላይ ኢንጂነር ነይሩ። ዝተሃነጸ ድፋዕ ርኢናዮ ኢና። ንሕና ኣነ በዛ ነብሰይ ከምኡ ሓሲበ ዓውደ ትምህርቲ ኣይኮነትን ኢለ ኣይምሰራሕክዋን። ኩሉ ተጋዳላይ ከም ኢንጂነር ኣክት ይገብር ነይሩ ማለት እዩ። ኩሉ ተጋዳላይ ሻውዓይ ክፍሊ በጺሑ እንድሕር ደኣ ከይዱ ንሳልሳይ ክፍሊ ምህር ነይሩ። ስለዚ ኩሉ ተጋዳላይ መምህር ነይሩ። ኩሉ ተጋዳላይ ፋርማሲ ዓቕሚ ኣለካ ተተባሂሉ ኩሉ ተጋዳላይ ይሕክም ነይሩ። ኣብ ኩሉ ሞያ። ንሕናኸ? እዞም ኣብዚ ሕጂ ደረጃ ዘለና፣ ኣብዞም ኣብዚኣ መጺና ዘለና 95 ካብ ሚእቲ ምሩቓት ናይ ላዕለዎት ትካላት ደረጃ ትምህርቲ ኢና፣ ከም ኩላህና ንፈልጦ ማለት እዩ። ንሪኦ ኢና ኸኣ ብኣገዳስነት ሃገር ኣብ ተድሊ ካብ ድበለትካ ቦታ ከተድምዕ ከኣኒ ግቡእና ኸውን ማለት እዩ። ዝኾነ ሞያ ከነድምዓሉ ከም ንኽእል፣ ናተይ ኢልና እንተሒዝናዮሲ ተመክሮ እምበር ድሃሲ ሞያ ከም ደየለ ከኣኒ ሓደ ድወሰድናዮ ትምህርቲ እዩ። ስለዚ እዞም ኩሎም ብሃገራዊ ኣገልግሎት ሓሊፍና ኣብ ስራሕ ተዋፊርና ዘለና ሰባት ከኣ ኩሉ ዓይነት ሞያ ከነድምዓሉ ከም ንኽእል ኣሚንና ናይ ምስራሕ ሓላፍነት ይህልወና ብሙሉኣትና ማለት እዩ። ወላዲሲ ንደቁስ ይናቢ እዩ ብዝተኻእሎ መጠን። ክሳብታ ሓደ ደረጃ ዝበጽሕ ይህቦ ጥራይ እዩ። ይህቦ፣ ይህቦ፣ ይምግቦ። ኣብ መወዳእታ ግን ንሱ ኸኣ እንታይ ክደሊ እዩ? ወላዲ ኸኣ ጻምኡ ክደሊ እዩ። ንሕና ልክዕ እዚ ንሕና ኣመጻጽኣ ከምኡ እዩ። ሳንቲም ከይከፈልና ወዲና። 4 ዓመት ኮሌጅ ክመሃር ከለኹ ኣነ 160 ናቕፋ፣ 4 ዓመት በብ20 ጥራይ ንሰሚስተር እንዳተማሃርና ወዲእና። ኩለን ኮሌጃት ከኣ ከምኡ እንዳተማሃራ ከፊለን። እዚ እንድሕር ኣመጻጽኣ ጸኒሕና፣ ንሕና ከም መንእሰያት ኣብ መወዳእታ ንህቦ ነገር ከኣ ክህልወና እዩ። ስለዚ እታ ሃገር ከ እንታይ እያ ክትገብረልና ጥራይ ዲና ሙሉእ ዕድሜና ክንጽበ ወላስ ክንገብረላ ኢና? ሓደ ነቲ ንሕና ውዕሎና ንኸፍለሉ ኣገባብ ከኣ እዚ ሃገራዊ ኣገልግሎት እዩ እሞ ኩላትና ሓንቲ ስቴፕ ንድሕሪት ንኸደሉ መንገዲ ሲ ክህሉ የብሉን። ብዛዕባ እምነት ኣተኣሳሲረ እንዲ ክዛረብ ደልየ፣ እምነት ኣብ ኤርትራስ ብጣዕሚ ዓቢ ነገር እዩ ማለት እዩ። ኣዋጃት ይኹኑ ፖሊሲታት ይኹኑ እቲ ናቶም ትግባረ፣ እቲ ናቶም ኣድማዕነት ኣብቲ ትካላዊ ብቕዓት ወይ ምምሕዳራዊ ክእለት ዘይኮነስ ኣብቲ እምነት እዩ ቀንዲ ወሳንነቶም ማለት እዩ። እዚ ሳዋ ወይ ከዓ ሃገራዊ ኣገልግሎት ከም ሓደ ትካል እንተ ደኣ ርኢናዮ ከዓኒ፣ እቲ እምነት ናይ ህዝቢ ኤርትራ እዩ ዝያዳ ከም ዕዉት ከም ዝኸውን ዝገበሮ ማለት እዩ። ኣብ ሕብረተሰብ ኤርትራ እንተ ደኣ ርኢናዮ፣ ሳዋ እታ ቀንዲ ልዕሊ ዝኾነ ቦታ፣ ልዕሊ ሹቕ ናይ ከተምኦም፣ ልዕሊ በረኻ ናይ ዓዶም ዝኣምና ቦታ እንተ ደኣ ኣልያ ኮይና ኣብ ኤርትራ ሳዋ እዩ። ንሕና ተምሃሮ እንከለና ኣብ ጁኒየር ድዩ ሃይ ስኩል፣ ወለድና ደንጒና እንተ ደኣ ኣቲና ቤት ትምህርቲ ክቕበሉና እዮም ዝመጹ። ጓሎም ናብ ሹቕ ከይዳ ናብ ገዛ እንድሕር ደንጉያስ እንታይ እያ ኮይና ኢሎም እዮም ዝሻቐሉ። ናብ በረኻ ዝተላእካ ከይድካ ድሕር ኣምሲኻ እንታይ ኮይኖም ኢሎም እዮም ዝሻቐሉ ማለት እዩ። ናብ ሳዋ ከፋኑኻ ግን ኣይጠራጠሩን ወለድና ኤርትራ ማለት እዩ። ሕጂ እቲ መንእሰይ ናይ ኤርትራ ብምንታይ እዩ ናብ ሳዋ ንክኸይድ ዘይስከፍ እንተ ደኣ ኢልና፣ ኣቐዲሙ እቶም ወለዲ ናይ ኤርትራ ንሳዋ ስለ ዝኣመንዋ ኢና ንሕና ኣሚንናያ ማለት እዩ። ኣሚንናያ ከዓ ከይድና ማለት እዩ። ምስኣ ጎዝጉዝ ኣቢለ ከዓ እንታይ ክብል ይኽእል? ብዛዕባ ሳዋ ብዙሕ ኣሉታዊ መግለጺታት ተዋሂቡ እዩ፣ ካብ ዝጅመር ክሳብ ሕጂ ማለት እዩ። እዚኣቶም ከዓ ብምንታይ ክንገልጾም ንኽእል ኢና? እቲ ኣብ ልዕሊ ሳዋ ዝወሃብ ኣሉታዊ መግለጺታት መጠን ኣስጋእነታ እዩ። እዚ ሳዋ ዝበሃል ወይ እዚ ሃገራዊ ኣገልግሎት ዝበሃል ነቶም ታሪኻውያን ተጻባእቲ ናይ ህዝቢ ኤርትራ እቲ ኣዝዩ መንጸሮር ዝኾነ፣ ዓቢ ስግኣት ዝኾነ ትካል እዩ ክንብሎ ንኽእል ኢና ማለት እዩ። እንታይ እዮም ዝብሉ እቶም እንግሊዛውያን ክምስሉ? "No one ever kicks a dead dog." ንዝመተ ከልቢ እዚ እምኒ ዝስንበሉ የለን እያ እታ ትርጉማ። እዚ ሳዋ ዘይጠቅም ትካል ነይሩ እንተዝኸውን፣ እቶም ጸላእቲ ናይ ህዝቢ ኤርትራ ብዛዕባ ሳዋ ዋላ ሓንቲ ቃል እውን ኣይምስተዛረቡን ነይሮም። ሕጂ ኣብ ልዕሊ ሳዋ ዝወሃብ ኣሉታዊ መግለጺታት፣ እቲ መረረታት መብዛሕትኡ እዚ ኩሉ እቲ መጠን ኣስጋእነት ናይ ሳዋ ዝገልጽ ኢለ ክገልጾ ይኽእል ኣነ። ነዚ ኣብ ዓራግ ዝተኻየደ ዑደት ክመርሕን ነቲ ኣብኡ ዝተፈጸመ ዓቢ ዛንታ ከዘንትወሎምን ኣቦ ወንበር ኣወሃሃዲ ኮሚተ ብሩራዊ ኢዮቤልዩ ምምስራት መሰልጠኒ ማእከል ሃገራዊ ኣገልግሎት ሳዋ ኮሎኔል እዝራ ወልደገብርኤል ኣብ መንጎኦም ኣሎ። በቲ እቶም መንእሰያት ብዛዕባ ታሪኽ ገድልን ሃገራዊ ኣገልግሎትን ዘቕረብዎ ምጉት ዕጉብ ምዃኑ ክገልጽ ከሎ ድማ፣ ሓደ ብዛዕባ እዚ ሃገራዊ ኣገልግሎትን ኣገዳስነቱን ናታትኩም ንቕሓት ብዛዕባ እዚ ዳርጋ ኩሉ እቲ ክብሎ ዝደሊ ነገራት ብዕላማ፣ ናይ ዕላማ ውፅኢት ስለ ዝነበርኩም ንስኻትኩም ናይቲ ዕላማ ውፅኢት ከዓ ስለ ዝርኤናዮ ብዛዕባኡ ብዙሕ ምዝንታው ትርጉም ዘለዎ ኮይኑ ተስምዓንን። ምኽንያቱ እቲ ዝበልኩሞ ንሱ ክደግመልኩም እንተዘይኮይነ ክብለኩም ዝመጻእኩስ ባዕልኹም ኢልኩሞ ስለ ዘለኹም ንስኹም ከዓ ኮምባይንድ ናይቲ ዙርያታት ስለ ዝኾንኩም እቲ ብልጫታት ሰጊሩ ኢለ ስለ ዝሓስብ ብዛዕባኡ ብዙሕ ክዛረብ ትርጉም ዘለዎ ኮይኑ ይስምዓኒ። ኮሎኔል እዝራ ደጀንን ግንባራትን እቲ ሓደ ብዘይቲ ካልኣይ ክነብር ዘይክእል ተመላሊኦም ቃልሲ ንናጽነት ኣብ ምዕዋት ኣበርክቶ ዝገበሩ ምዃኖም ድሕሪ ምዝርዛር፣ ነቲ ህዝባዊ ግንባር ሓርነት ኤርትራ ዝነበሮ ዓቕምን ብልጫን ብሓደ ሸነኽ፣ ነቲ ካብ ውህሉል ተመክሮ ህዝባዊ ግንባር ዝተኣከበ ፍልጠትን ኣብ ድሕሪ ናጽነት ዝነበሮ ኣበርክቶን ኣመልኪቱ ምስቶም መንእሰያት ከዕልል ከሎ፣ ሳሕል ሓደ ኣርማ ናይ ገድሊ እዩ። ሳሕልሲ ከምዚ ብናይ ቀደም ኣውራጃ፣ ሕጂ ኸዓ ኣብ ናይ ዞባዊ ሰሜናዊ ቀይሕ ባሕሪ ገለ ጥራይ ዘይኮነስ፣ ሳሕል ሓደ ጥሙር ዝኾነ መግለጺ ኣለዎ። ንሱ ኸዓ መግለጺኡ ናይ ምግዳል ኣርማ ወይ ከዓ ሲምቦል ናይ ገድልና እዩ። ሳሕል ብፍላይ ከዓ ኣብቶም ቀንዲ ደጀናት ናይ ድሕሪ ምዝላቕ፣ ኣራግ፣ ሓሊበት፣ ሂምቦል፣ ዓምበርበብ፣ ዓሬርብ፣ ንሓፂር ግዜ ዝተቐመጥናዮም እውን ከም በዓል ሃወልዕ፣ ከም በዓል ጀላሃንቲ፣ ኩሎም እዞም መድረኻት እዚኣቶም ሓያል ኣበርክቶ ነይርዎም። መብዛሕትኡ ሰብ በቲ ዝግበር ረፅሚ ናይ ውግእ ንዑ ጥራይ ዝረኣየ ነገር ኣሎ። ታንኪ ብታንኪ፣ መድፍዕ፣ ምጭማት፣ ካልእ ካልእ ኣሎ። ኣብዚ ደጀናት እዚ ዝተፈጸሙ ፍጻሜታት ግን ዓንዲ ሕቖ ናይቲ ሰውራ እዮም ነይሮም። ደጀን ዘይብሉ ሰውራ ክዕወት ኣይክእልን እዩ። ሓደ ካብቲ ዓቢ ታሪኻዊ ውሳኔ ናይ ህዝባዊ ግንባር ምምስራት ደጀንን ካብ ደጀን ተበጊስካ ከዓ ንጸላኢኻ ምምካት ሓደ ካብቲ ዓቢ ታሪኻዊ ስትራቴጂያዊ ውሳኔታት ናይ ህዝባዊ ግንባር ጌርና ንወስዶ ንኽእል ኢና። ኣብዚ ደጀን እዚ ዝተፈጥሩ ወይ ዝተሃንጹ ክብርታት ናይ ዕዮ፣ ክብርታት ናይ ተበላሓትነት፣ ክብርታት ናይ ተወፋይነት፣ ምስቲ ኣብ ግንባራት ዝካየድ ዝነበረ ተወፋይነትን ኒሕን ቃልስን እንዳተመዛዘነን እንዳተወዳደረን እዩ ዝኸይድ ነይሩ። እዚኦም እዮም እቶም ክብርታት ድሕሪ ሒዝናዮም ዝኣተና ኢልና ክንዛረበሎም ንኽእል። እቶም ናይ ጅግንነት፣ ናይ ቆራጽነት፣ ናይ ገለ፣ ናይ ተወፋይነት፣ ናይ ተበጃውነት ወዘተ ኣብቲ ግንባር እውን ነይሮም እዮም። ኣብዚ ከዓ ብካልእ መልክዖም ነይሮም እዮም ኢልና ክሳ ክንገብር። እዚ ጥሙር ሓይሊ እዚ ሕጂ ንህዝባዊ ግንባር ሓይሊ ገይርዎ። ክፍሊ ታዕሊም እቲ ቀዳማይ ብደረጃ ክፍሊ ኣብ ህዝባዊ ግንባር ሓርነት ኤርትራ ዝቖመ ኣሃዱ ምንባሩ ድሕሪ ምጥቃስ ኮሎኔል እዝራ፣ እቲ ኣብ ተጋደልቲ ሰሪጹ ዝነበረ ኩሉ ይከኣል እዩ ዝብል መንፈስ ምርባሕ ኣብ ኩሉ ዓውድታትን ግንባራትን ተሰሪሑሉን ውጽኢት ዘምጸን ምንባሩ እዩ ዘርዚሩ። ብፍላይ ኣብ ክፍሊ ታዕሊም እቲ በብግዜኡ ዝውህለል ዝነበረ ተመክሮ ብደቂቕ ይግምገምን ይትግበርን ስለ ዝነበረ፣ እቲ ግንባር ኣብ ኩሉ መደባቱ ዕዉት ንምዃን ዓብዪ ኣበርክቶ ነይርዎ። እቲ ከም ክፍሊ መጀመርያ ከም ክፍሊ ዝበሃል ዝቖመ ክፍሊ ታዕሊም እዩ፣ ዋላ ኣብ ግዜ ጀብሃ ኹን ዋላ ኣብ ግዜ ሰውራ ማለት እዩ። ምኽንያቱ ሓይሊ ሰብ ምንጪ ናይ እንታይ ዝበሃል ስለ ዝኾነ፣ ነቲ ሰውራ ሰብ ስለ ዝኾነ ዋንኡ ማለት እዩ ብሓጺሩ። ስለዚ ከም ክፍሊ ክምስረት ከሎስ ንሱ እዩ። ብድሕሪኡ ዝመጸ ነገር እንተልዩ ኸኣ፣ እቲ ዝዓበየ ታሪኻዊ ውሳነ ምምስራት ናይ ሃገር ኣገልግሎት ድሕሪ ናጽነት እዩ። እዚኦም ዓበይቲ መድረኻት ጌርና ክንወስዶም ንኽእል። ወሳንን ኣብ ካልኣይ መድረኽ ናይ ኣገልግሎት ናይ ኤርትራ ምዃኑ ኣብ ግምት ኣእቲና ክንሪኦ የድልየና እዩ ማለት እዩ። ምናልባሽ ንዓራግ ወይ ከኣ ንታዕሊም ናይ ቅድሚ ናጽነትን ንድሕሪኡ ዝመጸ ናይ ኣገልግሎት መስርሕ ናይ ድሕሪ ናጽነትን ከም ተመክሮታት ዝውህለል እዩ። ተመክሮታት ዝውህለል እዩ። ካብ ነብስኻ ናብ ነብስኻ ንእሽተይ ሓደ ሰብ እንተ ደኣ ሓንቲ ነገር ኣልዒሉ ወይ ሓንቲ ሽግር ተተረኺባ ነታ ሽግር ክፈትሕ እንተ ደኣ ሓደ ነገር ሓደ ሰብ ተባላሒቱ እቲ ካልኣይ ሰብ ከኣ ነታ ብልሒ እቲኣ መሊሱ እዩ ደብልሓ። ሕጂ ተመላሊኣ ዓባይ ሓይሊ ትኸውን። ሰውራ ከምኡ ገይሩ እዩ ዓብዩ። ኣራግ ከም ደጀን ናይ ህዝባዊ ግንባር ተወሲዱ ሓደ ካብ ኣብ ውሽጢ እቲ ደጀን ከኣ ታዕሊም ተመስሪቱ ማለት እዩ። እዚ ታዕሊም እዚ ሕጂ ካብቲ ቅድሚኡ ዝነበረ ናይ ማህሚመት፣ ናይ ብሌቓት፣ ናይ ባሕሪ ባራ፣ ናይ ካልኦት ዝተፈላለዩ ብፍልይ ዝበለ መንገዲ ዝተወደበ ንቕሓት መጽእ ስለ ዝነበረ ኣብ ህዝባዊ ግንባር ዝተወደበ ሓይሊ ክመጽእ ጀሚሩ። ከም ውጽኢቱ ከኣ ክሳብ ዝለዓለ ጥርዚ ማለትሲ ናይ ሓደስቲ ታዕሊም ጥራይ ዘይኮነስ ናይ ዝተፈላለዩ ኣካላት ናይ ሞያ፣ ወተሃደራዊ ሞያ፣ ናይ ስለያ፣ ናይ መራኸቢታት፣ ናይ ኮማንዶ፣ ፍሉይ ሓይሊ፣ ናይ ሓለፍቲ፣ ናይ ላዕለዎት ሓለፍቲ፣ ናይ ታሕተዎት ሓለፍቲ ጥርዚ ምስ በጽሐ ከኣ ክሳብ ወተሃደራዊ ኣካዳሚ መበገሲ ዝኸውን ክሳብ እዚ 88 ናይ ናደው ማለት እዩ፣ ክሳብ እዚ ደረጃ ምዕባለ በጺሑ ነይሩ ክኸውን ይኽእል እዩ። ካብ ተመክሮኡ ዝተማህረ ህዝባዊ ግንባር ድሕሪ ናጽነት መሰልጠኒ ማእከል ሳዋ ክምስርት ከሎ፣ ነቲ ኣብ እዋን ገድሊ ዘዋህለሎ እኩብ ፍልጠትን ዓቕምን እምበር፣ ናይ ካልኦት መወከሲታት ኣይገናጸለን። ኪኖቲ ኣብ መንእሰያት ዘሕድሮ ሃገራዊ ፍቕሪ፣ ንክውንነት ሃገርን ንኹሎም እንተታትን ኣብ ግምት ዘእተወን ዘስርሕን ዘርብሕን ምዃኑ ድማ ብግብሪ ሃገር ዝመስከረቶ ሓቂ እዩ። ሳዋ ብምስራት ከኣ ነዚኦም ኩነታት እዚኣቶም፣ ነቶም ውህሉላት ተመክሮ ኣራቢሕካ ከመይ ጌርካ ክትብገስ ትኽእል? ኣብ ገፊሕ፣ ኣብ ላርጅ ስኬል ማለት እዩ። ኣብ ገፊሕ ማለት ኣብ ሰውራ ጽብብ ዝበለ እዩ ትካይዳ። ኣብዚ ንስኻትኩም ዘርከብኩምሉ ግን በሽሓት ማለት እዩ፣ ብዓሰርተታት ኣሽሓት ትዕልመሉ። ሕጂ ሳዋ ከም መዐለሚ ናይ ሃገራዊ ኣገልግሎት መባእታ ትምህርቲ ወይ መሰጋገሪ ናይ ወተሃደራዊ ሞያ ይኹን ወይ ከኣ ሓፈሻዊ ናይ ባህሪ ንምልዋጥ ዝግበር ጻዕሪ ጥራይ ዘይኮነ፣ ንርእሱ ዕምቆት ዘለዎ ትምህርቲ እውን በጺሑ ናብ ክስታይ ከይዱ ማለት እዩ። ናብ ናይ ኣጽዋር ትምህርቲ፣ ናይ መኮንናት ትምህርቲ፣ ናይ ካልእ ትምህርቲ። እዚ ኣብ ወተሃደራዊ ትምህርቲ ሓደ ስጉሚ ሰጒሙ። ሳዋ ማእከል ናይ ፍልጠት፣ ሳዋ ማእከል ናይ ምውርራስ፣ ሳዋ ማእከል ናይ ቴክኖሎጂ፣ ናትና ክብርታት፣ ናትና ናይ ምድግጋፍ፣ ናይ ምምልላእ ባህርያት ካብዞም ኣብ ከባቢና ዘለዉ ዝሓሸ እዩ። ምስጢር ሓድነት እዛ ሃገርን ህዝብን ኣብ ትማልን ሎምን ሓደ እዩ። እቶም ትማሊ ናጽነት ዘረጋገጹ መንእሰያት ኣነ ኤርትራዊ እየ ዝብል ንቕሓት ከም ዘጥረዩ እንተኣሚንና፣ እዞም ሎሚ ሃገር ክሕልዉን ክሃንጹን ወፊሮም ዘለዉ መንእሰያት ድማ ኣነ ኤርትራዊ እየ ዝብል ንቕሓት ኣጥርዮም ምህላዎም ኢና ንኣምን። ብብስለትን ሃገራውነትን ዝራኸብ ወለዶ ሓደ ቋንቋ እዩ ዝዛረብ። እቲ ሓደ ቋንቋ ዝዛረብ ድማ እዩ ወፊሩ ዘድምዕ። ነዚ ናይ ሕብረተሰብና ባህርያትን ማሕበራዊ ኣነባብራን ሰውራ ኣጸቢቑ ኮስኲስዎ፣ ኣጉሊሕዎ፣ ሞደሬት ከኣ ገይርዎ፣ ኣማዕቢልዎ። ሕጂ እዞም ክብርታት ኣብ ሰውራ ዝተሃንጹ ነዛ ሃገር ናጽነት ኣብ ምምጻእ ወሳኒ ተራ ተጻዊቶም። እዞም ክብርታት ናጽነት ስለ ዘምጻእና ክንገድፎም እንድሕር ሓሲብና፣ ክንድርብዮም ክንጉሕፎም እንድሕር ኮይንና፣ ናጽነት መጺኡ ሕጂ እንታይ ኣለና እንድሕር ንብል ኮይንና፣ እዚ ኩሉ ተጋደልናዮ ብላሽ ኮይኑ ማለት እዩ። እቲ ወለዶ ክቕጽሎ ነይርዎ። ስለዚ ነዞም ክብርታት እዚኣቶም ወሪሱ ሃገር ክሃንጽ ኢሉ እቲ ወለዶ፣ እቲ ምቕጻል ናይቲ ካልኣይ መድረኽ ናይቲ ኣገልግሎት ቀጺሉ። ኩሉ ሃገር በብክውንነቱ እዩ ዝሪኦ። ናትና ክውንነት እዚ ዘለናዮ ክውንነት እዩ ዝነግረና ማለት እዩ። እንታይ ተንብብ ተልካኒ፣ ሃገር ክትህሉ ንብብ። ክትህሉ እንተኾይና እንታይ ክገብር ኣለዎ? ደደርከበ ናይ ኣያታቱ ስርዓት፣ ናይ ኣያታቱ ባህሊ ክወርስ ኣለዎ። ሮም እዮም እዚ ኩሉ ዝገብርዎ ነይሮም። ስለዚ እንታይ ክብል ደልየ፣ ንሶም ከማን ኣብ ሸዊት ዕድሚኦም ነዛ ሃገር ንዓይ ከይበሉ ነዛ ሃገር ዝወፈዩላሲ፣ ንሕና ኣብ ተዛማዲ ሰላም ሃሊና ከም መንእሰያት እንታይ ኢና ክንገብር? እንታይ ዓይነት ታሪኽ ኢና ክንሰርሕ? ከመይ ጌርና ኢና ጸለውቲ ክንከውን? ከመይ ጌርና ኢና ብልጽግትን ምዕብልትን ኤርትራ ክንፈጥር? ስለዚ እዚ ናይ ኩላህና ዘሰክም ሓላፍነት እዩ። ሓላፍነት ንኩላህና ዘሰክመና ክብል ከለኹ ከኣ፣ ኣነ ሙስሊም እየ፣ ኣነ ክርስትያን እየ፣ ኣነ ትግረ እየ፣ ኣነ ትግርኛ እየ፣ ኣነ ካብ ከበሳ እየ መጽየ፣ ኣነ ካብ ቆላ እየ መጽየ ዘይኮነስ፣ ኣነ ኤርትራዊት እየ፣ ኣነ ኤርትራዊ እየ ኢልና ኢና ነዚ ሓላፍነት እዚ ንስከሞ ማለት እዩ። ነታ ሃገር ዘጥረየቶ ክብርታት ንምብራዝን ኣንፈት ጉዕዞኣ ንምጥምዛዝን ኔው ነጀው ዝብል ዘሎ ርእይቶታት ሓድሽ ተርእዮ ኣይኮነን። ኣብ ነፍሲ ወከፍ ጉዕዞ ዘዝደኸመ ካብቲ መሳርዕ ናይ ገስጋስ ዘላግስ ምህላዉ ታሪኽ ዝነግረና ሓቂ እዩ። ነቲ ጥዑይ ከፍርስ ዝህቅን እቲ ዘይጥዑይ ኣእምሮ ዘለዎ ጥራይ እዩ። ነቲ ነባርን ረዚንን ክብሪ ገዲፍካ ኣብ ግዝያውን ዘብለጭልጭን ሃዋህው ጥራይ ዕግርግር ምባል ኪኖ ዕንወት ካልእ ትርጉም ኣይወሃቦን እዩ። እቲ ምስጢር ኣዝዩ ከቢድ እዩ፣ ረቂቕ እዩ። ከተንብቦ ክትገልጾ እውን ኣዝዩ ከቢድ እዩ። ምኽንያቱ ነገራት ክትዕቅኖም ከለኻ መነጻጸሪታት ተረኺብካሎም እዩ ጽቡቕ ዝኸውን። ስለዚ ናይ ኤርትራ ክውንነት፣ ናይ ብሓደ ምኻድ ክውንነት ምናልባሽ ብዙሕ መስዋእቲ ከፊሉ ክኸውን ይኽእል እዩ። እዚ መስዋእቲ እዚ ሎሚ ብገለ ደረጃ ክረኣየካ ይኽእል እዩ። ምስ ለበምካ ኸዓ ኣጸቢቑ ጎሊሑ ዝረኣየካ። ከምኡ ዓይነት ባህርያት ኣለዎ። ረቂቕ ነገር ቀልጢፉ ይረኣየካ ድዩ? ሕጂ ሓደ ክቡር ነገር ከኣ ክንድቲ ክብሩ፣ ክንድቲ ዋግኡ እዩ ዝጸንሕ፣ ዕድሚኡ ክንድኡ እዩ ዝጸንሕ፣ ክንድኡ ከኣ እዩ ዘንጸባርቕ። እቶም ዘብለጭልጩ ክቡር ዋጋ ኣይተኸፍሎምን። ንነዊሕ ግዜ ዕድመ የብሎምን። ክንድኡ ዋጋ ክብረት ከኣ ኣይረኽቡን እዮም። ከምዚ ፕሮፓጋንዳ ኣሎ ንኣብነት ትወስዶ። ኣብ ገለ ፕሮፓጋንዳታት ኣሎ። ዋላ ኣብዚ ሕጂ ኣብ ፖልቶክ ኣትዮም ኣብ ኢንተርኔት ብዙሕ ሰብ ሃተፍተፍ ይብል። ሕጂ ዋጋ ደይብሉ ምስ ኮነሲ ኣይጸንሕን እቲ ናቱ ቫልዩ። ኣብዚ ናህና እንተኸድና ሕጂ እቲ ሓድነት፣ እቲ ክብርታት ብምልኦም ብሓባር ምፋር፣ ኣብ ናይ ሓባር ቃልሲ፣ ኣብ ናይ ሓባር ህይወት እዮም ኣማዕቢሎሞ። ዋላ እቶም ዝወርሱ ንዕኡ ክሳ ክገብሩ ኩሉ እውን ወሪሱ እንድዩ፣ ደድወረሶስ እንዳንጸባረቆ እዩ ዝኸይድ፣ እንዳሓየሎ ከኣ ኸይድ፣ ከምኡ ሓላፍነት ከኣ ስከም። ሕጂ ዋላ ኣብቲ ናይ ቀደም ዝነበረ ሕጂ ኣብ ሰውራ ምጽእ ኢልካስ ኩሉ ብጹእ ጌርካ ክትወስዶ ኣይትኽእልን ኢኻ። ገሊኡ ጎደሎ ንቕሓት ሒዙ ዝመጽእ፣ ገሊኡ ከምዚ ክብለኩም ጸናሕኩ ዝተፈላለየ ንቕሓት ሒዙ ዝመጽእ። ኣብቲ መስርሕ ግን ሓደ ኸውን፣ ሰምር፣ ሰጥም። ኩሉ ሰብ ነናቱ ምስ ኣበርከተ ኸኣ እቲ ንቕሓት ይዓቢ፣ ይውህለል። ሕጂ እቲ ሰብ ይተኣማመን ኣብ ነብሱ። ኣብ መሳርዕ ህዝባዊ ሰራዊት ሓርነት ኤርትራ መሃይምነት ዘየጥፍአ ተጋዳላይ ኣይነበረን። እዚ ባህላዊ ደረጃ ንምብራኽ ዝግበር ዝነበረ መስርሕ ድማ ኣብ ክፍሊ ታዕሊም እዩ ዝጅመር። ሓደ ካብቲ ናይ እዋን ገድሊ ታዕሊምን እዚ ናይ ድሕሪ ናጽነት ታዕሊምን ዘመሳስሎም ጉዳይ ድማ እቲ ህዝባዊ ግንባር ሓርነት ኤርትራ ኣብ ትምህርቲ ዝነበሮን ዘለዎን ኣረኣእያ እዩ። ሓደ ፕሪንስፕል ናይ ህዝባዊ ግንባር ኣብዚ ሓሊፉ እዩ። ምጥፋእ መሃይምነት እዩ። ምጥፋእ መሃይምነት እታ ቁጽሪ ሓደ ታዕሊም ክትኣቱ ከለኻ ናይ ግድን ክትገብራ ዘለካ እያ። እቲ ቀደም መሃይምነት ውሑድ ስለ ዝነበረ ሰብ እንድሕሪ ኣነ መሃይም ኮይነ እዚ ንሓደ ሰብ ሓደ ሰብ መምህር ግበረሉ ነይሩ። ወይ ከዓ እቲ ደሓር ተኮይኑ ከዓ ሓደ መምህር ንክልተ ንሰለስተ ከምኡ እንዳለ ከይድ ነይሩ። ዳሕራይ ግን ኢንስቲቱሽናል ኮይኑ ልክዕ ከምታ ፖለቲካውን ወተሃደራውን ትመሃራ ሰዓት ሰዓት ንመዓልቲ ኣብ ታዕሊም ከለኻ መሃይምነት ከጥፋእካ ይውፃእ ደ። ስለምንታይ ህዝባዊ ግንባር ከምዚ ገይሩ? ቪዥን ናይ ህዝባዊ ግንባር ረኣይዎ ሕጂ። እዚ ዓቕሙ መሃይምነት ምጥፋእ ዝሰርሖ ሕጂ ከዓ ኮሌጃት ከፊቱ ኣብ ሳዋ ዝምህሮ ዘሎ ማዕረ እዩ። ናይ ዓቕሚ ሕቶ እዩ እምበር በተሓሳስባን ብእምነትን ብራእን ማዕረ እዩ። ኣብቲ ቀዳማይ ኣገልግሎት ዝወዓለን ኣብዚ ካልኣይ ኣገልግሎት ድማ ብቐረባ ምስ ጉዳይ ሃገራዊ ኣገልግሎት ዝሰርሕ ዘሎ ኮሎኔል እዝራ ወልደ ገብርኤል መንእሰይ ንቕሓቱ ናብ ሓላፍነት ከዕብዮ ብምልባው ኣብቲ ምስቶም መንእሰያት ናጽነት ዝገበሮ ውዕሎ ብኸምዚ ዝስዕብ ትዕዝብቱ ኣካፊልዎም። መንእሰይ ውዑይ እዩ። ቀልጢፉ ስጉምቲ ዝወስድ ህዉኽ ከዓ እዩ። ምኽንያቱ ክልተ ግዜ ክነድድ ኣለዎ መታን ኢዱ ክእክብ፣ ክልተ ግዜ ክዕንቀፍ ኣለዎ መታን ረጊኡ ክኸይድ፣ ሸተት ክብል ኣለዎ መታን ብክልተ እግሩ ደልዲሉ ክኸይድ። ሸተት ክትብል ትኽእል ኢኻ፣ ግን እቲ ሸተት ትብሎ መደልደሊኻ ድዩ መጽደፊኻ ምፍላጥ ኣገዳሲ እዩ። ካልእ እቲ ሓላፍነት እዩ ዝመጽእ። ድሕሪ ንቕሓት ሓላፍነት እዩ ዝመጽእ። እንጂ ከምዚ ብዙ ክሰምዓኩም ጸናሕኩሲ ጸባ ሰቲና ኢና። ኣነ ነቲ ስኻትኩም ክትደግሞ ዝጸናሕኩም ዓቕሚ የብለይን ክደግሞ። መዓት ኩርናዓት ኣለኩም፣ መዓት መርኣያታት ኣለኩም ብዛዕባ እቲ ክውንነት ክትገልጾ ዝጸናሕኩም ንስኹም። ከምኡ ገይረ ይኮንኩም ዝገልጸልኩም ዘለኹ። ኣነ ስምዒት እየ ዝነግረኩም ዘለኹ። እዚ ንቕሓት እዚ ናብ ሓላፍነት ክቕየር ክኽእል ኣለዎ። እንተዘይተጋጢምካ ኣይትስዕርን ኢኻ። ክትስዕር ተኾይንካ ግን መጋጥምትኻ ፍለጦ። ነቲ መጋጥምትኻ ኸዓ ኣብቲ ድኹም ጎኑ ህረሞ። ኣብ ድኹም ጎንኻ ከይረኸበካ ተኸላኸል። ንሳ እያ እቲ ሓቂ። ስለዚ እቲ ዝርዝራት ከም ዝተገበርኩም፣ ከም ዝተገበርኩም ኢልና ክንዛረበሉ ዘይኮንናሲ፣ ባዕልኹም ስለ ትፈልጥዎ፣ ብኽንደይ ከም ትራብሑ፣ ብኽንደይ ሓላፍነት ከም ትስከሙ ምፍላጥ ኣገዳሲ እዩ። ምኽንያቱ፣ እዚ ሳልሳይ መድረኽ ንኣትዎ ዘለና፣ ይከኣሎ ንዓኹም እንተወሊዱ ኮይኑ፣ ንስኻትኩም ከኣ ንወዲ ዋርሳይ ከመይ ጌርኩም ከም ተውርሱ ትሓስቡ ኣለኩም። ድሕሪ እዚ ዓሚቑን ማሙቕን ዘተ፣ መንእሰያት ናጽነት ነቲ ኣብ እዋን ገድሊ ኣብ ዓራግ ክፍሊ ታዕሊም ህዝባዊ ግንባር ዝጥቀመሎም ዝነበረ ቦታታት ዑደት ገይሮም። ኣብቶም ቅርስታት በብሓደ በጺሖም። ሓንቲ ካብተን ብዕምቆት ዝረኣይወን ታሪኻውያን ቦታታት ድማ ቤት ጽሕፈት ናይቲ ኣብ 1985 ኣብ ዓጋመት ዝተሰውአ ኣባል ፖለቲካዊ ቤት ጽሕፈትን ሓላፊ ክፍሊ ታዕሊም ህዝባዊ ግንባር ዝነበረን ስዉእ ኣብራሂም ዓፋ እያ ነይራ። ኣብኡ ኮይኖም ድማ ትዕዝብቶም ኣካፊሎም። እለ አካን ለተህሌኮ አካን ታሪካይት አካን መክተብ ሽሂድ እብራሂም ዓፋ እቱ ነገናት ንትሃገ ኣለና። ካና ኣብዚ ናይ ጅግንነት ቦታ ኮይነ ንኹልኹም መንእሰያት ኤርትራ ብሓንቲ ኣገዳሲት ጉዳይ ክላበወኩም። ቅርሲ ናይቲ ንኤርትራ ናጽነታ ዘረጋገጸላን ግቡእ ክብራ ንኽትረክብ ዘብቅዓን ቃልሲ፣ ባንዴራኣ ማዕረተን ካልኦት ዓለማት ንኽስቀል ዝገበረ ገድልን ኩልና ክንሕልዎን ክንዕቅቦን እላበወኩም። ንሳሕል ከነልምዓ ምችእቲ ናይ በጻሕቲ ቦታ ክንገብራን ብረት ተሰኪምና ዘይኮነ ብትምህርቲ፣ ቴክኖሎጂ፣ ኣጽዋር ልምዓትን ተሰኪምና ንሳሕል ገጽና ንበገስ። ካብ ሎሚ ጀሚርና ንበገስ እናበልኩ መልእኽተይ ኣመሓላልፍ። ውብና እግል ሳሕል እግል ንዓምር ወሳሕል ቤጽሓት ናይ እድኛ እግል ኒደዩ ምን ዮም ንትበገስ እንደ ቤልኩ ብላ ልእከት ሓልፍ ወሽኩረን። ሓደ ቦታ ታሪኻዊ ቦታ ወይ ከዓ ሓደ ባህላዊ ውርሻ ብናዳ ኣብቲ ናይ ታሪኽ ኣብቲ ናይ ሪሰንት ናይ ቀረባ ግዜ ክንመጽእ ከለና እቲ ታሪኻዊ ቦታ ንብሎ ኩሉ ሻዕ ሓደ ቦታ ክልተ ቫልዩ ወይ ከዓ ክልተ ክብርታት እዩ ዘለዎ። ብእንግሊሽ ኮል ሂስቶሪክ ኤንድ ሂስቶሪካል ኢልና ኢና ንፈልዮ። ምናልባት ኣብታ ትግርኛ ታሪኽን ታሪኻውን ክመስል ይኽእል እዩ። ሓደ ኣበየናይ ግዜ እቲ ቦታ ሲ ኣብቲ ናይ ታሪኽ ግዜ ብምህናጹ፣ እዛ ገዛ እዚኣስ ኣብቲ ናይ ሰውራ ግዜ ብምህናጻ ሂስቶሪካል የብላ። ኣብ ውሽጣ ታሪኽ ምፍጻሙ ኸኣ ካልኣይ ክብሪ ይረክብ ማለት እዩ። ምኽንያቱ ኣብ ውሽጣ ሲ ኣብቲ ዝተሰርሓትሉ እዋን ብዙሕ ዛንታታት ክትነግር ትኽእል፣ ብዙሕ ፍጻሜታት ክትነግር ትኽእል። ንባዕላ ንሳ ትገብሮ ዝነበረት እታ ቦታ እቲኣ ሒዛቶ ዝነበረት ከኣ እቲ ካልኣይ ክብሪ ማለት እዩ። ሕጂ ክልተ ክብርታት ኣለዎ። ብጣዕሚ እዩ ክብድ ዝበለ ኣብቲ ቫልዩ ክንመጽእ ከለና ማለት እዩ። ኣብቲ ታሪኻዊ ቦታ ምህናጻ፣ ኣብቲ ሳሕል ንባዕሉ ማለት እዩ፣ እቲ ሂስቶሪካል ዘብላ ዘሎ፣ እሳ ንባዕላ ኸኣ ሂስቶሪክ ኢና ንብላ ኣለና። እሳ ንባዕላ ሲ ዓበይቲ ታሪኻት ዝተፈጸመላ እያ። እሳ ንባዕላስ መንነት ህዝቢ ኤርትራ ዝተሰረጸላ እያ። ዓበይቲ ፍጻሜታት፣ ዓበይቲ ሰባት ዝነበሩላ፣ ክቡራት ሰባት ዝነበሩላ እያ። ሶ ብክልቲኡ፣ ኣብ ክልቲኡ ኸይድና ሲ ክልተ ዓበይቲ ክብርታትን ክልተ ኣዝዮም ብዙሓት ፍጻሜታትን ክንዝርዝረላ ንኽእል ምዃናስ ክነግር ይደሊ ማለት እዩ። እቲ ዘሕዝን ቁሩብ እቲ ቦታ ራሕቂ ክህልዎ ይኽእል። ንሕና ድሕሪ ክንደይ ዓመታት ንበጽሖ ንህሉ ንኸውን። ግን ስቲል ከኣ እቲ ዕንወት ንሪኦ ኣለና። ኣቐዲምና ጀሚርና ጸኒሕና ኣብታ ናይ ኣዳራሽ፣ ከምዚ ኮሎኔል እዝና ዝገለጸልና፣ ምጽእ ምስ በልና እታ ኣዳራሽ ክፍቲ ኣዳራሽ እያ መሲላትና። እንታይ ደኣ እዚ ሓጺን ኣብዚ ዓንዲ ተተኺላ ኣብ ማእከል ደኣ እንታይ ክገብሩ እዮም ተኺሎማ ኢልና። ደሓር ግን ስእሊ ሂብና ማለት እዩ። እንታይ ዓይነት ገዛ ከም ዝነበረት፣ ኣጉዶ ከም ዝነበረት ሂብና። እዚ ሕጂ እንታይ ነቲ ምጽእ ምስ በልካስ እቲ ስእሊ ይዓኒ ኣሎ ማለት እዩ። እቲ ቦታታት፣ እቲ ቅርስስ እንዳዓነወ ይኸይድ ኣሎ። ስለዚ ምጽእ ክትብል ከለኻ ኩሉ ሻዕ ኣብቲ ዋላ ኣብ ኣርኪኦሎጂ እንታይ ክትገብሮ ሪኮንስትራክት፣ ዳግማይ ኢኻ ትምስርሖ፣ እንታይ ይመስል ነይሩ ይኸውን። ሶ ኣብ ከምኡ ከየበጻሕና፣ ኣብ ሽግር ከየበጻሕና እንታይ ይመስል ነይሩ ይኸውን ኢልና ኣብ ሽግር ከየበጻሕና ከለና እቶም ዝሰርሕዎ፣ እቶም ዝሃነጽዎ ክልቲኡ ክብርታቱ ንምዕቃብ ክንሰርሕ ኣለና ማለት እዩ።